ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ነፍሲ ወከፍኩም ነዚ ቃል ትሰምዕዎ ሓደ ሰብ ን10 ሼር ይግበሮ፣ መታን ኩሉ ሰብ ምሳና ክሓብር። ሎሚ እንካፈሎ ቃል ድማ ኣብ ቅድሚ ገጽ ጸላእትኻ ጥራሕ ዝብላዕ መኣዲ ዝብል እዩ። ኣብ ቅድሚ ገጽ ጸላእትኻ ጥራሕ ዝብላዕ መኣዲ። ርኢኹም፣ ዝተፈላለዩ መኣድታት ኣብ ህይወትና ይስርዑልና እዮም። ዝተፈላለዩ መኣድታት ኣብ ህይወትና ይመጹ እዮም። ገለገለ መኣድታት ግን ናይ ግድን ገጽ ጸላእትና ዘድልዮም መኣድታት ኣለዉ። መጽሓፍ ክዛረብ ከሎ መዝሙር ዳዊት ጥቕሲ ምዕራፍ 23 ከም ዝብል ጥቕሲ 5፣ "ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ ድማ የንጀርብብ ኣሎ። ረእዩ፣ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ" ኢልዎ። "ንርእሰይ ድማ ብዘይቲ ትለኽዮ፣ ጽዋኤይ ድማ የንጀርብብ ኣሎ።" እዚ በረኸት እዚ መኣስ እዩ ናብ ህይወትካ ዝመጽእ? እዚ በረኸት እዚ መኣስ እግዚኣብሔር ኣምላኽ ማኒፈስት ከም ዝገብር ኣብ ህይወቱ ገይርዎ እንድሕር ኢልኩምኒ፣ ኣብ ቅድሚ ገጽ ጸላእተይ ኢልዎ። ለካ ጸላእተይ ናባይ ምምጽኦምሲ ጽዋኤይ ንምምጅርባብን መኣዲ ኣብ ቅድሚኦም ንምብላዕን እዩ። ብኻልእ ኣዘራርባ ዳዊት ንጸላእቱ ብበረኸት ገይሩ ክሪኦም ጀሚሩ፣ ከም በረኸት ናይ ህይወቱ ገይሩ ክወስዶም ጀሚሩ። ንምንታይ ተተባሃለ፣ እዚ ጽዋእ ምንጅርባብ፣ እዚ ብዘይቲ ምቕባእ፣ እዚ ዝስራዕ መኣዲ እሶም እንተ ደኣ ደየለዉ ክረኽቦ ከም ደይክእል ይፈልጥ ነይሩ። ገለገለ መኣድታት ናይ ህይወትኩም ናይ ጸላእትኹም ህልውና የድልዮም እዩ። ገለገለ መኣድታት ኣብ ህይወትኩም ዝስርዑ ህልውና ናይ ጸላእ ክመጽእ የድልዮም እዩ። መከራ የድልዮም እዩ። ፈተና የድልዮም እዩ። ስለዚ ኣብ ህይወትኩም ጸላኢ ብዝተፈላለየ መንገዲ ክትስአኩም ከሎ፣ ኣጋንንቲ ብዝተፈላለየ መንገዲ ክትስእኹም ከለዉ፣ ህይወት ክጽንክር ከሎ፣ ናብራ ክጽንክር ከሎ፣ ኣምላኽ ዘየለ መሲሉ ስቕ ዝበለ ኮይኑ ክስምዐኩም ከሎ ኣይትሰንብዱ። ሽዑ መኣዲ እዩ ደዳልወልኩም ዘሎ፣ መኣዲ እዩ ዝሰርዐልኩም ዘሎ። ንጸላእትኹም ኣሕሊፉ ክህበኩም ስለ ዝደለየ ኣይኮነን፣ ወይ ድማ ነቲ ተሲእኩም ዘሎ ብርቱዕ ማዕበል ንፋስ ከጥፍአኩም ስለ ዝገደፈኩም ኣይኮነን። ኖ፣ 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 ኖ። ኣብ መኣዲ ምስራዕ ንዓኹም ስለ ዘሎ እዩ። ምኽንያቱ ኣብ ቅድሚ ገጽ ጸላእትኹም፣ ኣብ ቅድሚ ንፋሳት ናይ ህይወትኩም፣ ኣብ ቅድሚ ምኽሪ ናይቲ ክፉእ ኣብ ልዕሊኹም ዝትስእ እትበልዕዎም መኣድታት ኣለዉ። እዞም መኣድታት እዚኦም ንኽትበልዕዎም እግዚኣብሔር ኣምላኽ ኣብ ገለገለ ናይ ህይወትኩም ጎደና ስቕ ዝበለ ክመስል ይኽእል እዩ። ስቕትኡ ግን ንበረኸት እዩ። እግዚኣብሔር ኣምላኽ ደይንቀሳቐስ ዘሎ ክመስለኩም ይኽእል እዩ። ከምኡ ምምሳሉ ግን ንመኣዲ ንምስራዕ ንህይወትኩም እዩ። ስለዚ ኣብ ህይወትኩም ብዝተፈላለየ ትርር ዝበሉ ምዕራፋት ክትሓልፉ ከለኹም ኣይትሰንብዱ። ነገራት ብኹሉ መንገዲ ክጽንክረኩም ከሎ ኣይትሰንብዱ። ንምንታይ ተተባሃለ፣ እትበልዕዎ ዝተሰርዐ መኣዲ ኣሎ። ጽዋዕኩም ደንጀርብበሉ ግዜ ሽዑ እዩ። ምኽንያቱ እዞም መኣዲ እዚኦም ኣብ ንፋሳት ምስ ኣተኹም፣ ኣብ ማዕበላት ምስ ኣተኹም፣ ኣብ መከራ ምስ ኣተኹም ኣብ ህይወትኩም ዝዝርግሑ መኣድታት እዮም። እዞም መኣዲ እዚኦም ድማ ናይ ዓወት መኣድታት እዮም፣ ናይ በረኸት መኣድታት እዮም። ጠፊእኹም እንዳተባሃልኩም ትደምቁምሎም፣ የለኹምን እንዳተባሃልኩም ትህልውሎም፣ ኣብቂዕኩም እንዳተባሃልኩም ድማ እንደገና ብሓይሊ ትትስኡሎም መኣዲ ዓወታት እዮም። ስለዚ ሎማዓንቲ ባህ ዘብል ብስራት ንዓኹም ኣለኒ። ብዝተፈላለየ ዓይነት መንገዲ ኣብ ቅድሚኹም ትርእይዎ ዘለኹም ናይ ጸላኢ ምኽሪ ጥራሕ እንድሕር ኮይኑ፣ እንቋዕ ሓጎሰኩም፣ እንቋዕ ምኽሪ ናይ ጸላኢ ኣብ ቅድሚኹም መጸ፣ እንቋዕ ጸላኢ ናብ ህይወትኩም ብሓይሊ ተስአ። ምኽንያቱ ኣብ ቅድሚኡ ክትበልዕዎ ዘለኩም መኣዲ ስለ ዘሎ እዩ። መጽሓፍ ቅዱስ ክዛረብ ከሎ መዝሙር ዳዊት 30 ከምዚ ኢሉ፣ ጥቕሲ 1፣ "ንላዕሊ ስሒብካኒ፣ ንጸላእተይ እውን ብኣይ ኣይሐጎስካዮምን እሞ፣ ወይ እግዚኣብሔር ልዕል ኣብለካ ኣለኹ" ኢልዎ። ርኢኹም፣ ንላዕሊ ስሒብካኒ ኢልዎ። መኣስ እዩ ንላዕሊ ስሒብዎ? ኣብ ቅድሚ ገጽ ጸላእቱ። ንጸላእተይ ድማ ብኣይ ባህ ኣየበልካዮምን ኢሉ። ለካቶም ጸላእቲ ምትስኦም፣ ለካቶም ጸላእቲ ምምጽኦም ንሰናይ እዩ ነይሩ፣ ንላዕሊ ንኽሰሓብ እዩ። ሎሚ ንዓኹም መልእኽቲ ኣለኒ ብሩኻት። ህይወትኩም ብኹሉ ዓይነት ኣቕጣጫ ከቢድኩም ዘሎ ኣይትሰንብዱን ኣይትገረሙን። ንላዕሊ ንኽትወጹ እዩ፣ ንላዕሊ ንኽትሰሓብ እዩ። ምኽንያቱ ገለገለ ልዕል እትብልሎም መንገድታት ናይ ህይወት ኣብ ግዜ ደሓን ኣይኮኑን፣ ኣብ ግዜ ዘይደሓን እዮም ዝመጹ። ስለዚ ገለገለ በረኸታት ናይ ህይወትኩም ዘይደሓን ምዕራፋት ናይ ህይወትኩም የድልዮም እዩ። መከራ ዝመልኦ ሲዝን ናይ ህይወትኩም የድልዮም እዩ። ፈተና ዝመልኦ ምዕራፋት ናይ ህይወትኩም የድልዮም እዩ። ምኽንያቱ ገለገለ መኣዲ ኣብ ግዜ ደሓን ኣይብልዑን እዮም፣ ኣብ ግዜ ደሓን ኣይስርዑን እዮም። ገለገለ መኣዲ ኣብ ግዜ ዘይደሓን፣ ኣብ ግዜ ፈተና፣ ኣብ ግዜ መከራ፣ ኣብ ግዜ ናበኤ ዘብሎ እትብለሉ ምዕራፍ ዝመጹ መኣድታት ኣለዉ። ሎሚ ካብዞም ትሰምዑኒ ዘለኹም ናበይ ከም ተብሉ ጨኒቑኩም ይኸውን፣ እንታይ ከም ትገብሩ ጨኒቑኩም ይኸውን፣ ናበይ ከም ትኸዱ ዓቕልኹም ጠፊእኩም ይኸውን። ግዲ የብልኩምን። መኣዲ ተዛሊልኩም ኣሎ፣ መኣዲ ተሰሪዕልኩም ኣሎ። ኣብዚ ናበይ ከብል ትብልሉ ዘለኹም ምዕራፋት ምዕራፋት ናይ ህይወትኩም ኣምላኽ ሰማይ ንህይወትኩም ንላዕሊ ስሒቡ፣ ነቲ ናበይ ከም ተብሉ ዓቕልኹም ደጽበበልኩም ጸላኢ ኣብ ቅድሚኡ መኣዲ ዓወት ከብልዐኩም ከሎ ክትርእይዎ ኢኹም። መጽሓፍ ቅዱስ መዝሙር ዳዊት 30 ከምዚ ኢሉ፣ ጥቕሲ 11፣ "ነፍሰይ ምእንቲ ክዝምረልካ ስቕ ከይትብልንሲ፣ ብኽያተይ ናብ ሰሓቕ ለዊጥካለይ፣ ክለይ ፈቲሕካ ደስታ ዓጢቕካኒ፣ ወእግዚኣብሔር ኣምላኸይ ንዘለኣለም ክውድሰካ እየ።" ርኢኹም ብሩኻት፣ ነፍስኹም ምእንቲ ክዝምር፣ ነፍስኹም መታን ስቕ ከይትብል እትበኺሉ ዘለኹም ምዕራፋት ናብ ሰሓቕ፣ ክልኹም ተፈቲሑ ድማ ደስታ ተዓጢቕኩም ክትወፁ ኢኹም። እዚ ንኽኸውን እዩ በዚ መከራ ትሓልፉ ዘለኹም እምበር ንኽትጠፍኡ ኣይኮነን። ንኽትጠፍኡ ዝሓድግ ሕያዋይ ጓሳ የብልኩምን። ጓሳኹም ንኸይትጠፍኡ ኣብ ቅድሚ ገጽ ጸላእትኹም መኣዲ ዝሰርዕ እዩ። እንቋዕ ሓጎሰኩም። ሻሎም።